اسكن بريقا كيدنا ليوني خمس انت زي تقاقي ليوني ريفور يا الله ينجح على ويل أبتا حاونا اسمع الله خدي حدا سمعت الله حدا اوكي ثانك يو ويل أبتا حاونا سنغال دهابو لسا مع خبتي زبلو دصنحه تنعنا غوديلنا دصنحه اي سرحنا نصنحنا كاو نغبرو نغرات حجي زي خبلو صنحه سدتا دقمطو تريومف بلان تخونه وكوريا ياس اتمري لنا تخغبرو صنحه بزعبا نيرترا يكون نهلاونتو نمرغاغاتيو بزعبا حزب يرسا تقديس يفلطني زغبرو زلو اكايداتاتي ابزو خناتات زي نحنا بوغنا انتاينا خمت تبدا حراي دغبر سيستماتيك وين ساعات وان حمساتات زنبر ناي بوليتيكا كايدان او زدغم دلو خين سمعني ناي بتزري زلو خن سنتاي حزب يرسا تداخينيو عمولون بايكونوميكاو مقد وديو بوطاوا درجه وديو تباحيلو سيستماتيك وين دمصن انفلاكس اتيخا نت حزبيتا مچرشا زبلكايا نتال اولانتنا خشحر وي كانت اولانتنا مليسكا خدفرا خفتنا تغبرو ميكانيزم كتااتاتو خفتني ابزي انتايو كم ايرتراين زيغا كنحسبو زغبانا ذا هاجر بخندي جغانو زمصت هاجر يا كم دليت فتحي زلنا في الليات زلنا اكايدا اصبيرنا نتسرعات اما حنقون تولو ازهلو كناتاتنا ايثيوبيا ناي سلام مصي دلو زبحال زلو بتي سلام تطقيمكا زغبر شرحن احنا خا بت سلام مصي زلو خنغبرو نخل نغرات اندحر كم ريتو وي كم حتو قربلكا خنمصولو نخل مجدد اسكا خمسئلي كتقاملو نخل سلامتاي ابزو خناتات زي حدتي قواماو سرعات نخغبر اقميطو سلازنبره اكوناتات نايتوبيا نيرتران خناتات زنبره قوام غبر يكلني بارلما يغبرنا عالم زحابو ريتوتات زحابو مخنياتات سو سلازنبره ابزو غداي زي حدا دفيت وي حدا موفمنت عالم لخاو درجه تدلاي فتح زبحال ناي اسرات مفتاح بريشر مفتار نخلو نغرات كاب حجي جميرو تاكيبو كمتنا جنيفا زنبره موفمنت نسرعات كنغبرلو خنكل علنا بحالاي ابزو خناتات زي مسؤول تطقيمكا اغريت بوليتيكا خناتات زبحال دلو اتنا عالم كداغنا رغلو صنحي عالمون افاطيطم رئيس لزلو اتزبلوون تمخنيات دقربون كتغبرنا يتغبرن فتحات كسرون كوصنا لهم زبحال صقطات ابزو خنغبر كنكل علنا بز مخنيات الزخاء نوعو زغبر موفمنت كم حساب حاونا سنغال انتايو حدا زخونه اب ساعات زحدي ناي تفعل حساب يكون انا سخا زبحال زيكونه بغداي لولانت هاجرن بغداي فتحاو زخونه مقدن كنحاسب سلازلنا او كنكين حركوينا بو مقدي كنغبرلو زنخل كوناتات بزح ليفرج دلو خين سمعني سلازي بتناي سلام ناي بولدر مخفات نكال مخفات اساس عقب كم كونه طمقات كم زلو من اتو من وصون كفل سلازي كل اتي بوليتيكاوي امر بلاستو بوليتيكاوي ودبات بحالات ايثيوبيا دلوا زمصو سيكوريتي كونفيدنس كم زيبلو خنريو خنصنحنا اب مسرح زي حصنوت يود زغ دحر وانقا ايو اسو دار انا خنكيد نحر كوينا كن كاب حجي كنغبرو زغبانا نغرات كنتا ايو خبري لي ثانك سو ماتش مايكري اوكي ثانك يو سوري اي حزودنا كبرات حوات سنغال نايلو مغاشانا زي كوني من سنغال زقرب حطتات انا قرب راح الى سمح سلازنا ورقو ستايخونا يقاركو نمبر تام مطرشتا جن سنغال تبل شمس سماعكو نحطو سنغال ايكون ابتي نبره ارسي او يتوتر لكم صبون سنغال كم غاشا خوينو زقرب يكون لهم اي تحزل لي تحتو وي قرب كايا
سنغال ايكونن نايدوم نبره غاشانا እስከ ክስታን ገብ አብሬጋ ዘሎ ነት ናይዶም ነበረ ሬይቶን ደዋን አብሬጋ ዘለዎም ብልከታውን ፕሊስ አብሬጋ ንሬይቶን ደዋን ደሎም ምልከታው አልኩዶ ኦኬ ስማ አላህ ነምበር 2 ጽብቅቲያ ታ ሰንጋሉን ዘቀመጣ ንሳሙ ሰራ ጽብቅቲያ ይቅረም ባህል ኣብ መሰረታዊ ነገር አተኩርና ውሽጥና በምርአይ ናይ ውሽጥና ጽባቀ እዩ ንደገ ክሳይ ዝገብሮ ውሽጥና ምርአይ ውሽጥና ሪና እንታይ ጉዲልና ኣለና ኢልና ክንመሃር ጽብቅቲያ ስለዚ ናይ ኢትዮጵያ ጠቅላይ ሚኒስትር ንዝተፈጸሙ ፍጻሜታት ናይ መቅተልቲ ናይ በደላት ተጠሊዑ بودب يكون بمنغستي يقرا حاتيتو يقرا نبحال بيقرب بحالينا فتحوا دخل زبل نغرات ابيله ازيا نحنا خنوزداون علينا ማለት ازيا يقرانا يمبحال نحنا توصلنا تبوتيا ازوم عوالو ግን ازوم قدام حدر مرحتي ህዝባው ግንባር حزب خمزي بالله مهور كمزي بالله كوينات ولعهم سبات فيهم معات منسيات فيهم كيف زاربو خي حاتتبو بعلهم ولعهم داسوا خوينهم ديما قالوا ولعهم معات منسيت فيو حج خان حزب خي نغرو بعلهم كان ادي سباتي بعلهم نادي سباتي بعلهم ولعهم بعلم كأدي سباتي بعلم ندمر هلو كدمرو خابل بركم كسايب له منه والحانتي ما تعذيب له منه جنساتهم ترح يكونن نواتهم ترح يكونن ولا تدلاي فتحي يغرينا يمبحل اما سرتاو ነገር አምትኳር እዚ ቆለጥ ጥቆ ገሪፉ አም መሰረታው ነገር አተኩሩ ንመሰረታው ነገር ንህዝብን ሃገርን ማእኸል ዝገበረ ስራሕ ይሰርሕ ሃገር እንዳጠፈት ንናይ ውልቀ ክብሩን ናይ ጉጅለ ክብሩን ናይ ጉጅለ ድሌታቱን እንዳሓዘይ ዝኸይድ ሶይልት እቲ ዘይብጽሐካ ሽም እንዳሓስካ ይዝኽየድ ዘይብጽሐካ ደላይ ፍትሒ ዘይብጽሐናይ ዳተቃየምና ይቅን ባህል ኣብ መሰረታው ነገር ሃገር ትፈርሳላ ሃገር ትባድማላ ሃገር ተሳይ ትኾውናላ ሃገርን ህዝብን ይጠፋአሎ እንዳበልካ ኣብ ዘይ መሰረታው ነገር ኣብ ቆሎጥ ጥቆ እንዳተኮርና ተፈላለና ጸላዕ እንዳብዛሕና ንኸደሉ ዘሎ ሁለታት ስለዚህ አፈሪተም አለው ስለማ አዲስ አበባ አለው ጽባህ ከገርፎ ሆሉ ህዝብ ግን ነቲ ይቅረ ንባሃል ኢሉ ይቅረ ዘሓተተ ኣብ ዓዱ ንዑ ብግቦ ተቀቢልዎ እስከ ኸሙ ግበሩ ማለት ያ ተመለእኽቲ እዚ ሁሉ ህዝብ ስመራ ወጪው ክቀበሎ ከሎ እስከ ኸሙ ልመዱ كلتا ملغتي يعرف تأثيرنا تعفنا مصدقنا خنبر هيك علنا سلازي اسكن تخونه بأملاخ نارد ليتنا نخيد ياتا أقابلا تخاليتها اسكي يقرأ لمدو مهان كاسب زغة لزتفو أكارسهم كلان زجفجفو تاي يقرأ خولو دا كلهم مكوهم ኣብ ስልጣን ዝነበረ ናይ ህዝባዊ ግንባር እዞም ሕጂ ወፂኦም ዘለው ይቅረበሉ ጉጅለ 15 ተፈቲኖም ህይወቶም ከፊሎም እዚኣ ክትወረስ ዘለዋ እዚኣ ካብኣቶም ክትወረስ ኣለዋ ንዝሓለፈ ዝፈጸሙ كخحسوا يلوم فتينهم هيوتهم كفيلهم زي أهدو الرسالة
እቲ بهوت زل ادي مزمته ግን يقرا اي حتى كيف لا طرح ينبرالو ኣብ ስልጣን ኮይኑ ክጽለል ዝገበሮ ንኢሳያስ ኩላ ነገር ናብ ኢሳያስ እንዳጥበኸ ና ሃገር ከጥፍእ ምስኡ ኮይኑ ከጥፍእ ከም ዘይጸንሐ ይቕረ ይሓትት ይቕረ ምባል ፈሳያ ዘላ ስለዚ ሰላም መቅተሊቱ ስለ ዝኾነት ኣይትቕጽልን ከ ኣብ ኢትዮጵያ ሰላም ግበረሎም ኣሎም እንተመለም ማለት እዩ ገና ሽግር ኣለዎም እንጂ እንተመሊእሎም ተወፅማ ንና ዓድና ዘሎ ጓሓላሉ መቅተሊቶም ያትኸው መጥፊቶም ያትኸው ስለዚ እዚያ ዝብል ይቕረ ኣብ ደንበ ተቃውሞ ደላይ ፍትሕሲ ኣብቲ መሰረታዊ ናይ ሃገር ጉዳይ ከተኩር ይህልዎ ሕማቃትና መሰረታዊ ነገር ናይ ህዝብን ሃገርን ጉዳይ ስለዚህ ነተኩሪ ከድና ኸይና ኣብ ውልቅና ኢና ነተኩሪ ኣብ ጉጅለና ናይ ጉጅለና ጥቅምታት ናይ ውልቅና ጥቅምታት እንዳናስና እንዳተበተና ክንከይድ ገብረና ስለዚ ኣብዚ ጉዳይ ዝተኩርና እንተኸና ጽቡቕ መሰለኒ ይቀኒለይ ማይክ ፍሪ ሓይሊ መንሰይ Thank you كبرحو بس أبريجا ذلهم كنقصل كبرات حوات تارجت وكا تارجت كيس عليه لا تزاري فايت فتنام تارجت سكورت ورد كيح إمام مثلا سيد التفتح ورد أوكي كنقصل كبرات حوات سميرنا I think تزيته جاي بات كلته وي سميرنا أبريجا زلهم ملكت بابوني سميرنا وي بازيت كلته أوكي go سمع له Okay I think زعوازنا يروم هالتي مثلا نتي تعشمو بملو قاتري سمعنا يتي تريرنا يتي تعشمو قل كابتي إذا أنكلي لالو سبعي دقبرو قل انترفيوات قل حقتات تي قدمنا نزاربو لزنبرنا دارقا اجي صحي ندابرق يخيد علو مالتي هون يتخلو نقرس دارقا وقعو نداخون يخيد علو جيت قد محجي انت عم تقولوا نيرم عثمان صالح ما راح لنا قبل كله نونو زرباس لديك اليو خمس قال ما لهم شفافن الفتينهم تدميرنا لهم كا مليشهم كا بفقر تدميرنا لهم نهات بفقر تدميرنا مالت كا تاي انا خوين زر دان حجي هايله سلاسه كاب هايله سلاسه جميركا درجي بمولهم بحيلي انت خبرنا فتينهم كدمرونا فتينهم بفقر تدميرنا قبلنا خلو حجي بزي غير نجر بزي شجر بزي فينات ندمر علينا ما بلا نزيا حجي كل توالاتي اساس تغبرو زنبره جيم اوفر غله دبلو تي عبد الله حزب ايرترا زغبرو زنبره كونسبيرسي حزب ايرترا اميكا كداخيمكا نابز خمس خونتات كم تودقو دغبرو دنبره ينعي لا دصلنا ينيرنا انا جيم اوفر دبلنا دنبره حزب ايرترا ينخلا يخونن اسياسكم دبنير حجي لو معالتخا بزسمحنا يغاتا يدبنيرو بقى سلطان اركيبه له إذا الناس حاكا زغبر نغرات الناس حاكا كمان يخونن سيريس لخمزي بسيريس يقوميلو سلطان ساركيبه له خانه بقى اجي حج انتي يخ نغرنا ندل زلنا غليناسي ولا ابتقدم عيننا نابتقدم اذننا እንዳተዛረበና ዲና ነዚ ነገራት ክንርድኦ ዘይንኸ እጂ ስቂልና ልብና ዓፂና ገለመለ ከምዚ ትንካሕቲ ሒዝና ቀደም ከምዚ ካላኸለሉ ነርና ሕጂ ከመይ ገርና ክንግልበጥ ገለልና ኣብ ከምዚ ዓይነት ስምዒታት ክንኣትየብልና ምክንያቱ ንነፍስና ጥራሕና ንውፅዕ ዘለና ነፍስና ንህዝብን ኢና ንውፅዕ ዘለና እቲ ነዚ ኩሉ ሓምሳታት مالتي كاب
ቅድሚ ነፃነት ዝነበረ ንሱሳ ዓመታት ማለት ንሱሳ ዓመታት ኢና ቃልሲ ካይድና ነዚ ነፃነት ዝጥራሕ ማለት እዩ ኣብ 61 ክሳብ 2008 ነዚ ኩሉ ዝወደቀ ሰብ እቲ ኣብ ኩናት ዝተሰውአ ሰብ ጥራሕ ኣይኮነን ንሕና ዞም ኣብ ስደት ዘለና ንበዓልና ቪክቲም ናቱ ኢና እቲ ዝተሰውአ ጥራሕ ኣይኮነን ዋላ ንሕና ናቱ ቪክቲም ኢና ምክንያቱ ንዓና ብፐርፐዝ ከም ንወፅእ ገይሮምና ዋላ እንተ በቲ ኩናት ዲና ኣፌክት ኮይና ዋላ እቲ ድሕሪ ኩናት ከማን ካብ 2001 ንድሓር ካብ 2000 ንድሓር ዝወፃናሲ ኮነ ኢልካ ዝተገበረ ነገር ነዚ ዕላማ እዚ ናይ መወዳእታ ናይ 0 ሰዓት እዩ ሕጂ ኢሳያስ ታይሚንግ እንዳሓለወ እዩ ዝኸይድ ታይሚንግ እንዳሓለወ እናተመሳሰለ ልክዕ ከምዚ ፓራሳይት ኣብ ተኣሽሙ ኣትዩ በሊዑ ይወዲእና ሕጂ ነዚ ክርዳእና ዘይክእል ሰባት ማለት ኣብ ሶሻል ሚድያ ክትሪኦ ከለካ ኦፍ ኮርስ ኣፌክት ኮይኖም እዮም መብዛሕትኦም ቶም ፓፓጋሎታት ገጀፍቲ እዝኒ ብዘይካ ምሕሳውን ስኢልካ ምፅራፍን ካልእ ወላ ሓንቲ ዓቕሚ ደየብሎም እቲ ርእሲ ናቶም እቲ ብሬን ናቶም ኣውፅኡ ንክስታይ ገይሩሎም እዚኦም ኣፌክት ኮይኖም እዮም ገሊኦም ሕጂ ክሪኦም ከለና ግን ኣድሚት ገብሩ ኣይደልዩን እዮም በቃ እቲ ስቲል ትምክሕቲ እቲ ናቱ ኣምላኽነት ስቲል ክኸደሎም ኣይከኣለን ከምዚ ደፊሮም በቃ ሙሉ ብሙሉስ ናይ ባሕቂ ክሳብ ሕጂ ቀበፅዎን ዘሎ ዋላ ቅድሚ ዓይኖም ከም ኢልዎም ኣብ ቅድሚ እዝኖም ከም ኢልዎም ሲ ክሳብ ሕጂ ከኣምኑ ይከኣሉን ዘሎ ብጣዕሚ ግን ናይ ባሕቂ ዘገርም ማዕረኽ እንደይ ዳስዋዩ ኢሳያስ ክሳብ ሕጂ ዝነብር ዘሎ ከምዚ ዓይነት ኣተሓሳስባ ስለ ዘለና እዩ ዝነብር ዘሎ ኣተሓሳስባና እንዳመዝመዘ ከዓ ነብር ኣሎ ማለት እዩ ድላዩ ተዛሪቡ ድላይ እንዳሰርሐ ኣምሓርኛ ከይተዛረበ ስቕ ስለ ዝበለ ሎማዓልቲ ቅድሚ ሰብ ወፅዩ ኣምሓርኛ ስለ ዘይተዛረበ በቃ ኣምሓሪክ ዘይተዛረበ ኢሎም ሃገር እንዳሸጣ ከሎ ብሓቢያሲ ኣምሓሪክ ዘይተዛረበ ኢልኩም ክስታይ ትገብሩ ናይ ባሕቂ ዝሕዝን ሕጂ ግን ናበይ ገፅና ኢና ክንከይድ ዳርጋ እንዳበረቀ እዩ ዝኸይድ ዘሎ ምናልባሽ ግን እቲ ኣብ ውሽጢ ዘሎ ህዝቢ ለውጢ ከምፅእ ብዓብዩ እቲ ለውጢ ከምፅእ ዝኽእል ህዝቢ ዝኩሉ ሓበሬታ እዚ ዘይፈልጦ ምዃኑ እዩ ናይ ባሕቂ ዝሕዝነካ ምክንያቱ ምስ ናይ ሜድያ ሽግር ናይ ሓበሬታ ዘይኣቱ ምዃኑ ናብቲ ሃገር ብዝግባእ ስሕይ ሓበሬታ ማለት ኣይኮነን ስለዚ ዳስዋዩ ነታ ሃገር ነፂሉ ሓበሬታ ከም ዘይኣትዋ ገይሩ ናብ ድላዩ ኣንፈት ዝወስዳ ዘሎ ከም በቃ ሕጂ ናቱ ካምፓኒ ገይርዋ ከዓ በቃ ተደልዩ ዕድላ ተደልዩ ንዓና እሱ ረጊፅናስ ሕጂ ከዓ ብኦሮሞ ክንርገፅ ካብዚ ንላዕሊ ሲ ናይ ሞት ኢና ንሕና ኤርትራ ንሞት ዘለና ኣብሳ ስለዚ ተኣምሮናሲ ክፍታ ኣቢልና ተኣሽሙ ንግበር from neutral point of view ክንሓስብ ንፈት ናበይ ዝኸይድ ዘሎ ናይ ባሕቂ ኩሉ ነገራት ንረኣዮ ኣብቲ ሃገር ዘሎ ኩሉ ዝፍጠር ዝነበረ ሽግራት ኣብ ኤርትራ ተፈቲሑ ዝፈልጥ ሽግር የለን ኣብ ዝገርመኩም ኣነ ካብ ዝርዳእኒ ሽግራት ክፍጠር ጥራሕ ዝርኢ እቲ ኩነታት እንዳገደደት እንዳፀበበት ሃገር በቃ እቲ ህዝቢ እናተኣሰረ ብምንቅስቃሳቱ እንዳተኣሰረ ከይዛረብ እንዳተኣሰረ ብኩሉ ነገር መልጎም ገይሮምሉ ሕጂ ከዓ ብገንዘቡ ሒዞሞ ማለት ከምደይ ይንቀሳቀስ ፈልከት ከምደይ ይብል ገይሮም ኣብ ኤርትራ ግን ተፈቲሑ ዝፈልጥ ሽግር የለን ምክንያቱ እቲ ህዝቢ ክጠፍእ ስለ ዝደልይዎ እቲ ናይ መወዳእታ ዕላምኡ ከዓ ሕጂ ንሪኦ ዘለና እዩ ፍሉጥ ቀደም ክንሰምዖ ከለና ወይ ናይ ገሊኦም ፅሑፋት ክተንብብ ከለካ ከምዚ ፅንፅዋይ ኮይኑ ስማዓካ ግን ኣብ ሰዓት እዚ ኮይንካ ክትሪኦ ከለካ ግን ስለዚ ናይ ባሕቂ እንታይ ሽግበረሉ ደጊምና ንሕሰበሉ እዚ ሃገር እስከ ናጽነት አርከይ ሰላም ናጽነት ሰላም ክብሮም ሎንግ ታይም ኦኬ እስከ ናይ ሆርን አፍሪካ ሰላም ይብሉ ካለው ገናውን ኣይተባራወሩን አለው ዞም ድድዑሞ ገና እዙሲ ናይ ሆርን ኦፍ አፍሪካ ፒስ ዝካየድ ዘሎ እምበር ሶቨረኒቲ ወይ ክስታይ ትንክፍ ኣይኮነን ብሉለውም እስከ ገለበሎ
ابزن الله خاطو مقدر رايهم صحو زلو እንታይ ጅታይ መስልካቲ ፒስኮ ሕጂ ፒስ ኣይኮንና ፀሊና ንሕና ናይ ባሓቂ ክልተ እዘን ክልተ ሃገራት እዚአን ናይ ባሓቂ በቲ ራይት ፕሮሲጀር በቲ ቁኑዕ መንገዲ እንተደዓቂ ገይረን እቲ ነቲ ኣብቲ ቀርኒ ኣፍሪካ ዓብዪ ፅልዋ እዩ ዘለዎን እቲ ቀንዲ ነገር ግን እዚ ተኣሽሙ ይኮነን መጀመርያ ክፍታሕ ዘለዎ ዓበይቲ ሽግራት ኣሎ መጀመርያ እቶም ቀሪቦም ዘለዎ ፖይንትታት ንዓና ንምዕሻው ኣብ ቅድሜና ዶብ ከም ዝትግበር ገለ ከም ጀነራል ፖይንት ምፂኻ ካልቸራል ገለመለ ፖለቲካል ኢንተግሬሽን ገለመለ ኢልካ ዝሳክት ንህዝቢ ምድንጋር ማለት እዩ ዲቴይል ሓበሬታ ዘይብሉ ናይ ኮሚሽን ዶብ ውሳነ ነተግብሮ ኢና ገለ ኢልካ ሕጂ ስፔሲፊክ ኢንፎርሜሽን ወላ ሓንቲ የብልና ወላ ብድሕሪ ማዕፆስ እንታይ ገብርሎ ዊ ዶንት ኖ ምክንያቱ ድቋፆሮም ነዚኦም ሰባት እዚኦም ድቋፆሮም ወላ ሓንቲ የለን እዚኣ ሃገር እዚኣ ካምፓኒ ናይ ኢሳያስ እያ በዚ ዘላቶሲ ካምፓኒ ናይ ኢሳያስ እያ ድላዩ ምስ ድላዩ ከይዱ ድላዩ ኮንትራክት ዝገብረላ ሃገር እያ እዚኣ ሕጂ ኣብ ሆርን ኦፍ ኣፍሪካ ፒስ መፅዩስ ኣየናይ ፒስ መፅዩ ብሓደ ውልቀ ሰብ ዝግበር ነገራት ፅባሕ ንጎ እሱ እንተኸርዩ እዚ ፒስ እዚ ናብ ኩናት ክቕየር ዝኽእል ውሕስነት ዝበሃል ወላ ሓንቲ የብሉ እዚ ገብርዎ ዘሎ ዕልቂ ከዓ ወላ ሓንቲ ኣብ መንጎ ዝተወሰኑ መራሕቲ እዩ እሶም እዮም ተም ቅድሚ ሕጂ ንሓና ኣባኢሶምና እሶም ከዓ ገብርዎ ኣለዉ ማለት እዩ እሶም ከማን ኣይኮኑ እቶም ተባእሱ ከማን ኣይኮኑ ዝዕረቑ ዘለዉ ዝዓበየ እቲ ቀንዲ መባእሶም ናይ ክፋል ናይ ኢትዮጵያ ነቲ ህዝቢ ትግራይ ማርጂናላይዝ ገይሮም እዮም ከማን ሕጂ ፒስ ክትብል ተኮይንካስ ፒስ ምስ ኩሉ እዩ እቲ ካልእ ፒስ ክንብሎ ዘለና ከዓ መጀመርያ ውሽጥኻ ቆሲሉ ከሎ ውሽጥኻ ንስኻ ከይተሓከምካ ንካልኦት ሰባት ኣይተሓከምካ ኣብ ኤርትራ እዩ ዘሎ እቲ መሰረታዊ ቁስሊ ንሕና ፒስ ዘድልየና ኣብ ውሽጥና እዩ መጀመርያ ናትና ፒስ ከይረጋገፅና ናይ ሆርን ኦፍ ኣፍሪካ ፒስ ወላ ሓንቲ ትርጉም የብሉና ምክንያቱ ኣብ ውሽጢ ሃገርና እቲ ህዝብና ተኣሲሩሎ ንብል ኣለና ተኣሲሩ ብምሉእ እቲ ህዝቢ ሲ ብገንዘቡ ከይንቀሳቀስ ከይዛረብ ከይሰርሕ መሰረቱ ዜጋ ከብለካ ዝኽእል ነገራት የብልካ ናብ ኤርትራ እዚ ማለት ፒስ የብልካ ንስኻ ብሰላማዊ መንገዲ ብሰላማዊ ቀሲንካስ ክትነብረላ ይትኽእልን ኢኻ ኣብ ውሽጢ ሃገር ኮይንካ ተሃገር ነዚ ኻ መጀመርያ ትፈትሖ ማለት እዩ ነዚ ከይተፈትሐ እዚ ዘሎ ሬጅም ኣብ ኤርትራ እሱ ከይተቀየረ ወላ ሓንቲ ፒስ መፅዩ ንዓይ ወላ ሓንቲ ትርጉም የብሉ ምክንያቱ ንዓይ ለውጢ ከምፃለይ ዘይክእል እንተኮይኑ ኤርትራውያን ኣብ ካልኦት ሃገራት ከይዶም ብቪዝኦም ተንቀሳቂሶም ሰሪሖም ወይ ኣብ ሃገሮም ኮይኖም ኣብ ድላዮም ቦታ ከይዶም ክሰርሑ እንድሕር ዘይክእሉ ተኮይኖም እዚ ፒስ እዚ ወላ ሓንቲ ትርጉም የብሉ ንዓይ ኤግዛምፕል ከዓ ኣለና ቅድሚ ሕጂ ምስ ሱዳን ፒስ ጌርና ኢሎም እቶም ሱዳናውያን ከም ድላዮም ኣቱ ነይሮም ናብ ኤርትራ ድላዮም ናይ ፕሮሲሽን ስራሕ ሰሪሖም ኣብ ኣስመራ ድላዮም ገይሮም ኸዱ ነይሮም ድላዮም ሰርሑ ብኤርትራ እቲ ኤርትራዊ ግን ናብ ሱዳን ንኸይከይድ ጅሆ ተታሒዙ ነይሩ ሕጂ ልክዕኸም እዩ እንተ ፒስ ኮይኑ እንተ ፒስ ብልዎ ዘለዉ እቲ ኤርትራዊ ወላ ሓንቲ ትርጉም የብሉ ነቲ ምናልባሽ ኢትዮጵያዊ ግን ኣብ ኤርትራ ከይዱ ሰርሕ ይኸውን ንሕና ግን እሱራት ኢና ኩሉ ግዜ በዘለናዮ ክቅፅል እንተዘይኮይኑስ ኢሳያስ ኣብ ሰላም ክነብር ኣይክእልን እዩ ሰላም ምንባር ማለት ኢሳያስ ዓሳ ካብ ባሕሪ ወፂኡ ምውፃእ ማለት እዩ ክነብር ኣይክእልን ኢሳያስ ብዘይ ኩናት ብዘይ ባእሲ ክነብር ኣይክእልን እዩ ስለዚ ወላ ሓንቲ ትርጉም የብሉን ነቲ ቀንዲ መባእስቶም መባእስትና ኢሎም መጀመርያ ኩናት ዝወልዕሉ ከማን እዚ ትግራይ ማርጂናላይዝ ገይሮም እዮም ተኣሽሙ ዝገብሩ ዘለዉ ስለዚ መጀመርያ እቲ ፒስ ኮምፕሬሄንሲቭ ኣይኮነን ንኩሉ ዘጠቃልል ኣይኮነን ወላ ሓንቲ ኣይደኖ ኣነ ከም ፒስ ከማን ኣይወስዶን እየ ማለት እዩ ስለዚ ናትና ሽግር ሕጂ ዘይኮነ ዝውዳእ ዘሎ ሕጂ ዝጅመር ዘሎ በዚ ንሪኦ ዘለና ሕጂ ዝጅምር ዘሎ ቀንዲ ስለዚ ኣነ ብኸም እየ ዝሪኦ ኣብ ሆርን ኦፍ ኣፍሪካ ፒስ መፅዩ ገለ እሲልካ ናይ ፒኣር ናይ ፕሮፓጋንዳ ፀወታ ወላ ሓንቲ ትርጉም የብሉን ማለት ኢና ሶ ማይክ ፍሪ ክብሮም ሃር رأسي الله خير برجع سمع الله خير سمع أنت اللي منارة النعوة يسافر رأسي عفار حدا كده ما يصير ذا هاي سمع الله أوكي ما برجع المحلية أدمينات منارة تبصر حلو مثلني ما أنا خصل أدمين فاتح يكون وادي سمع الله خصل كوصل له اوكي هراي مو بجمرة سلام كلهم كانوا عليك صفحتي انا تي غاشا اب
መወዳእታ የሰዮ ናይ ዓፋር ምንቅስቃስ ምዃኑ ድሕሪኡ ከዓ ናይ ሰንጋል ሰሚዕዮ ፅቡቅ ናይ ብሓቂ ዝምጎስን ዝነኣብን እቲ ናይ ዓፋር ቁርበት ይምዐ ግን ናይ ሰንጋል ኣገዳስን ኩልና ክንጥቀመሉ ዝግባአና ማዕዳን ምክርን ስለ ዝኾነ ይቀኒየልና ብል ማለት እዩ ካልእ ብዛዕባ ህሉ ኩነታት ክዝረብ ድሕር ኮይኑ ኢሳያስ ቅድመይ ክዛረብ ፀንሐ ናይ ብሓቂ እቲ ዝሃብካዮ ነጥቢ ኢሳያስ ረብሓ ህዝቢ ኤርትራን ሃገር ኤርትራን ሓሲቡን ገይሩና ኣይፈልጥን ዕላምኡ ዓባይ ኢትዮጵያ ምዃና ያለና እንታይ እዩ ብወገን ኢትዮጵያ ዶክተር አብይ ኢትዮጵያውነቱ አሚኑ ዓባይ ኢትዮጵያ ሓንቲ ኢትዮጵያ ትናይ ብሄራት ዝበሃሉን ንፀግዒ ንግደፎ ዝብል ጭርሖ ዝሓዘ ይመስል ምክንያቱ እቲ ዘሎ ባንዴራ ኣብ ኢትዮጵያውን ገዲፍካስ ካልእ ምንብልባል ይረአ ኣሎ ማለት እዩ እዚ ንኢትዮጵያ ውሽጣዊ ኩነታት እዩ ከመይ ይኸይድ ከመይ ይቕፅል ንዕኦም ይምልከት ሓደገኛን ብጣዕሚ ችግር ዘእቱ ከዓ ኮይኑ ይረአየና እዩ ንሕና ግን ከም ኤርትራውያን ኢሳያስ ኣፈወርቂ ኤርትራን ህዝቢ ኤርትራን ወኪሉ ከይድሎ ባዕሉ ዝወከሎ ሰብ የለን ግን ባዕሉ ግን ብውሕዱ ከም ናይ ጋሻ ከምቲ ኣቀባብላ ዝተገብረሉ ኣነ ከም ኤርትራዊ ኣሓፍር ንዓ ተዛረብ ተባሂሉ ዝሃቦ ዘረባ ቆልዓን ዕዋላዊ ዛረባ ቆልዓ ዘይኮነስ ዕዋላዊ ኣዛረባ ጥራሕ እዩ ምስ ፕሬዚደንትስ ንዛረብ ፀኒሕና እዞም ኩሎም ኣብኡ ዘለዉ ክንደይ ዲፕሎማት ኣለዉ ክንደይ መራሕቲ ሃይማኖት ኣለዉ ኣቦታት ወከልቲ ናይ ተፈላለዩኹም ዘለኹም የቀኒየለይ ክብል እግብኦ ግን ዕዋላዊ ዘረባ ዕዋላዊ ባህላት ስለ ዘለዎ ጥራሕ እዩ ካልእ ሰባት ትግርኛ ተዛሪቡ ትግርኛ እኮ ቋንቋ ህዝቢ ኤርትራ ሕጋውን ቀዳማይን ትግርኛ ጥራሕ ከማን ኣይኮነን ዓረብን ትግርኛን ማዕረ እዩ እቶም ትግርኛ ኢልኩም ትዛረቡ ዘለኹም ትግርኛ ተዛሪቡ ንክብረት ኤርትራ ክሕሉ እዩ ንዝብላ ዛርባ ዚኖት ኮረን ኩና ኣይኮነን ቁሙርካ ኣይኮነን ኣብ ዓዲ ዓረብ ከይዱ ዓረብ ይዛረብ ስለዚ ኣይክደናገሩ ኢሳያስ ኣተሓስባ ኤርትራውያን ብፍላይ ከዓ ናይ ኩልና ትግርኛና ዓረብና እንታይ መኸብል ሳው ኣይተዛረበን ብዝኾነ ኮይኑ ግን መታለልን መደናገርን ባህርያት ስለ ዝሕጥራ እዩ ኣይኮነ ፅባሕ ግን ክሰምዐና እንታይ ክዛረብ ንኤርትራውያን ናይ ምሻጥ ንኤርትራውያን እታ ኢትዮጵያውያን ዝኸሰርዋ ዓባይ ኢትዮጵያ ትብላ ሕማም ሰሪሐ ኣምፅአ ኣለኹ እሞ ተቐበሉኒ ኢሎም ኣሎ ኩሎም ክቕበልዎ ገሊኦም ኣብ ጉዕዞ ዝሪኦም ሕቶ ንኤርትራውያን ግን ንሕና እቲ ሰላም ቅድሚ ኢሳያስን ልዕሊ ኢሳያስን ንደልዮም ዋጋ ከፊልናሉ ደላይ ፍትሒ ኮይኑ ኣብ ኢትዮጵያ ዝኣተወ እዚ ሕጂ ኣብ ኣዋሳ ባኖ ሰለምዎ ኤርትራዊ ሃገራዊ ባይቶ ኣብኡ እዩ ተመስሪቱ እዚ ክብል ከሎ ግን ተደምረናል ዘይኮነ ሓደ መራሒና ኢኻ ንስኻ ሕጂ እስኻ ክትመርሓና
ني دكتور أبي زولو مهنياتو دكتور أبي أبسمرا أصلو إساياس لا وصا قداي شيء من الله إلو أشكال على يكونن جوكا يكونن إعلامه إنهم سريهم إلو دكتور أبي ها لا وصا قداي كم تشبه نمراتي عدي سوا بس أتوه قلتيفو الجدا قبل الإساس تجوري كل على الله وطرحيله نمن تايدا ويو حتى دبليو تصقموس الجدا كل عالم الله ولي يقولون ስለዚህ ሓበራዊ ጆብ ፆታ ይፃወት ከም ዘለዉ ኤርትራውያን ኣይንዓሹ ኣይንዳ ነገር ኢሳያስ ንኢትዮጵያ ምስ ኣተ ከዓ እዚ ኩሉ ኣብ ኢትዮጵያ ተራእዩ ዘይፈልጥ ዝኾነ ይሆን መራሒ ካብ ኢሳያስ ኦባማ ንኢትዮጵያ ኣትዩ ጆርጅ ቡሽ ከይዱ ነይሩ ካልኦት እውን ከይዶም እዮም ከምዚ ዓይነት ኣቃውማ ይገብረሎምን እቶም ንኢትዮጵያ ይምውሉ ዝበሃሉ ናይ ኣሜሪካ ማለት በዓል ኦባማ ዋላ እቶም በዓል ክሊንተን ዋላ ካልኦት ዋይ ንኢሳያስ ከኡ ተገይሩሉ ስለምንታይ እውን ንኢሳያስ ከኡ ተገይሩሉ ዝኸሰርናዮ 25 ዓመት ዝኸሰርናዮ ቀደም ኢሳያስ ብዓቕሙን ብክእለቱን ኣምፂልና ኣሎ ዶክተር ኣብይ ከዓ ምቁር ደስ ስዳለካ እትውሕጦ ሽኮር ከቑሑም ስለ ዝኽእል ንኢትዮጵያ ከው ገይሩሎም ኣሎ ንኤርትራውያን ግን ይኮነን ስለዚ ኣይንዓሹ ኣይንዳናገር ኣሕዋት እንታይ ንግበር ክበሃል ኣብ ቆይቋ ዝሓለፈ እዋናት እዩ ነይሩ ዝግበር ጠፊእና ዘይኮነ ግን ክንገብር ድልዋት ስለ ዘይኮንና ጥራሕ እዩ ኢሳያስ ኣንፈትና ክንስሕት የብልናን ኣንፈቶ ይስሓተ ንሱ ኮምፓሱ ሒዙ ኢትዮጵያ ተመችሉ ህዝቢ ኤርትራ እቲ ዲክታተርያዊ ጋሻ ክመፅእ እዩ ተቐበሉ ክብል ኣይደፈረን ስለምንታይ ንዕኡ ዘድልይዎ ሰባት ናይ ምውዳብን ነቲ ህዝቢ ከዓ ብራዕዲ ክሕዞ ድላይ ዝገብሮ ምዃኑ ሰብ ካብ መደቀሲኡ ምስ ተስአን እኮ ባንዴራ ኢትዮጵያ ተተኺሉ ይፀኒሕዎ ኣስመራ ሕተቱ ኢኹም ሎሚ እፀው ነገር ኣይኮነን ዝሰመሩ ቤተሰባት ኣለዉ ኣነ ዓይኮም ስለ ዘጋጠመኒ እየ ዝብል ዘለኹ ሕተቱ ከዓ ንስኻትኩም ንምንታይ ኮም ዝምፅኡ ንምንታይ ኮም ተገይሩ ኤርትራዊ ህዝቢ ኤርትራ ደቂስካ ከለካ ተማሪኽካ ኣለካ ጥራሕ ኢሉ ኣብ ሳዋ ትማሊ ዝሃቦ ዘረባ መልእኽቲ ህዝቢ ኤርትራን መልእኽትኩም ሒዘ ንኢትዮጵያ ከይዳ ኣለኹ ኢሉ ኣዲስ ኣበባ ከይዳ ኣለኹ ኢሉ መሊእኽዎ ህዝቢ ኤርትራቲ ባይቶ ይብሉ ፓርላማ ይብሉ ኣኼባ ይካየደ ንሱ ሲትረፍ ኣብቲ ዶክተር ኣብይ ክቕበል ከሎ እውን ዶክተር ኣብይ መፂኡ ኣሎ ኣነ ከዓ ከይደ ዝበሃል ተለኩም ኣንገሩኒ ከማል ክብል ነይርዎ ሓደ ተምክሳት ማለት እዩ ብዛዕባ ናይ ክልቲአን ሃገራት ዘለኩም ኣወንታዊ ዲ ኣልታዊ ካብኡ ተረፈ ግን ከምዛ ኣገላልፃ ናይ ኢሳያስ ኣፈወርቂ ብትክክል ናይ ኣቦና ተላባይሩ ኣቦና ኣስፋወልደ ሚካኤል መተካእትኦም ፌደሬሽን ኣፍሪሶም ንኣዲስ ኣበባ ዘብዘብ ዝበሉ ከምኡ ጥራሕ ይሰሪሑ ንሕና ንኢሳያስ እምበር ሕቶ ምስ ኢትዮጵያ እኮ የብልናን ሕቶና እንታይ እዩ ብሰላም ምንባር ናይ ዶ ጉዳይ ከዓ ክፍታሕ እዚ ዝነበረ እዩ ብዝኾነ ግን ኢሳያስ 16 ዓመት ህዝቢ ኤርትራ 30 ዓመት ብረታዊ ቃልሲ ከካይድ ከሎ ኩንዱኡ ማን ኣይከሰረን ኣብዚ 16 ዓመት ግን ንህዝቢ ኤርትራ ድህኽ ኣቢሉ ርምስ ኣቢሉ ኣንፈቱ ናበይ ከም ዝኸይድ ከም ዘይፈልጥ ገይሩ ንኩባያ ማይ ንመለሊኽ እኽሊ
ربعي كنل ملا كيلو حرج كم زلمن نعال هابو يقني بخبن زنبر حزبي كاف كبن كوص زبل كاي خمس قبل قلوسي إساس كا إذا راح يسرح خيلو نزي خير أنا إساس ناب تخيلو انتايلو زي كله كاب إساس حمق أمبر صبوق تمكروس لزيبلنا حجون صبوق كاب إساس كتصبه انتلنا ناي بحقي نعشون ندوق رتبلنا أب قصة إساس كم زلنا راحيو زرد أنا قومي زردو أمو حسابنا نكبر إلو حبونا أيانا حونا درع كيلو درع كيلو بطرس كيلو شريفو كيلو جماناتي كيلو عقوبرها لبام قديم تقادلاي بيتو دابراها زولا نيرو اقري كلنا لو أنا تقولي إيه جن اقرأ إلى اللومي نحجن نمثلن توت أو نبل أشحات إن أثر كان أشحات إن قتل كان زي كونه أشحات إن نحرت إن كان نشحات إن مهار كانيو حاجرن حزب زنعبل نبي هو دابها نبارق قال كنبر كعيب نزجن نحنا عزي كل الناس دكتور أبي ني إثيوبياويان جيرلو ني إثيوبياويان قال بيتو أبرها تتقيمنا حسابنا نكبر ناي أيانا أبونا حونا درع زولو إذا أكلتين أخرى معنا بيترس كاز ولا نيرو من إسي ولدو سيبلاوي هيوت زلمده كحزن له زولها زي نقبرين سنتين أخرى معنا توقعوا إننا توقع له هذه ودي له استبحنا استقبلن أبارتوك بتليفون بمحاورة وقال من رخاب زي كونه عاولنا حجي إيتراوي دقافنا إسياس تقومنا إسياس زي كونه إيتراوي حلنا ذلوه إيتراوي ربحان حضر سوء أدان كتقبل نإيتيبيا خيسر ذلوهوس سوء أدنا تدبسكم كبل أنتم سبات حسبهم من مشو زحمهم كويو عند طرفك كتتقعلو جن ناي بحق إساس شافيو رغيصو حق ناي نعقت نا جبرس ملسكا متاقع منعائها منتقع حاجات أكلك أنا والله سوات ندي سوا خيرك شجر حزبي تزارب زبولو سو ولا حد يلن ግን እቶም ስውኣት ናይ ኢሳያስ ናቱ ስውኣት ኣለዎ ምክንያቱ አዲስ አበባ ኸይዱ ጥርዓን ከቅርበሎም ዝተሰዉ ናቱ ጉጅላታት ኣለዎ ንዑ ስውኣት ንዓና ግን ስውኣት ኣይኮኑን ኣነ ከም ባዚት ከማል ዋላ ከም ህዝቢ ኤርትራ ከማል ከምቲ ገሊኦም ናቕፋ ናይ ምሕራር ንዝሞቱ ጦር ሓወልቲ ናቶም ክስራሕ ናይቶም ንዖም ዝቆተሉ ጀጋኑ ሓርበኛታት ግን ክድምሰስ ኣለዎ ዝበሉ ኢሳያስ ዝለኣኾም ምንቅስቃሳት ኣብ ደለይቲ ፍትሒ መሲሎም ዝኸዱ ዘለዉ ናቶም ጥራሕ እዩ ገይሩ ማለት እዩ ስለዚ እዚ ክብል ደሊ ማይክ ነቶም ድሕሪ ዘለኹም ይቐኒለይ أنا أريد الله بريقة بازيت دحريها أنا استاي مرأي على تنتنيها سوري هو كستاي ردسي عفار الله قد يلو إسحاق قتل إسحاق
Okay, thank you. حلو وصلني go ahead. Okay, thank you. Well, ጽቡቕ እዩ ባዚ ተሓውና ኣብ ሰላ ሓቂ ጽቡቕ ትንተናት ትጸኒሕካ እቲ ስእሊ ንሱ እዩ እቲ ንሪኦ ዘለና እቲ ኩሉ ፖለቲካዊ ኩነታት መጽእ ዘሎ ዳይናሚክ ቼንጅ እቲ ሆርን ኦፍ ኣፍሪካ ናይ ሰላም ዶ ናይ ገለ ዶ ዝበሃል ከም ምክንያት እዩ እሱ ምክንያት ናይ ቀርኒ ኣፍሪቃ ድሕሪ ኮይኑ ብብዙሕ መገድታት እዩ ክረአ እቲ ጂኦፖለቲካ ደምፅኦ ለውጥታት እዩ ጂኦፖለቲካ ከመፅእ ከሎ ንኩሉ ሓዊስካ እዩ ኣብዚ ሰዓት እዚ ኢትዮጵያ ኣብታ ናይ ጂኦፖለቲካ ድግደሳ ረብሓ ዘለወን ሃገራት እታ ቀንዲ ድርዒ ኣሰኪሞማ ዘለው ክትገብሮ ትኽእል ሓደ ብብዝሒ ህዝቢ እሞ ምስ ተመጣጣኒ ጎረቤት ህዝባ ሃገራት ዘለዋ ምስ ሶማልያ እናፃፅርዎ ምስ ኤርትራ እናፃፅርዎ ምስ ጅቡቲ እናፃፅርዎ ምስ ከምኡ ዘሎ ኩነታት በቲ ንቀርኒ ኣፍሪቃ ዝቐርብ ሃገራት ንሕሪኢኹሞ ብቁፅሪ ውሕዳት ብኩሉ ነገራት ስለ ዝኾነት ከተረጋግእ ትኽእል ዝዓይነቱ ሙሉእ ብሙሉእ ኣብቲ ኢሳያስ ዝህቦ ዘሎ ሓሳባት እተን ሓንቲ በቲ ናይ ፀቕጢ ናይ ኣሜሪካ ድመፃሉ ምክንያት ስለ ዝኾነ ፖለቲክኡ ንኸመሓይሽ ሓደ እቲ ዘሎ ርክባት ምስ ናይ ኢትዮጵያ ሒዝዎ ዘሎ ንዓዓቶም ንፖለቲካ ረብሓ ከስርሖም ስለ ዝድለ ከምታ ክሕዞ ንኢትዮጵያ ዕግርግር ምፍጣር ስለ ዝኾነ ንሱ እውን ዝበሃል ነገራት ስለ ዝተዋህበ ኣብዚ ናይ ኢሳያስ ፖለቲካዊ ዕጥራን ዝግበር ዘሎ ኢሳያስ ከዓ ከም መድሓን ነፍሲ ንሕሪኢኹሞ ዝጥቀመሉ ዘሎ ነገራት እዩ ንሱ ከዓ እንታይ እዩ ኢሳያስ ዝገብሮ ዘሎ ከምኡ እናገበርካ እቲ ሓደ እቲ ናይ ቦርደር ምስማር ከይገበርካ ፀኒሕካ ንፅባሕ ንግሆ ድመፅእ ገልጠምጠም ንሕሪኢኹሞ እቲ ፖለቲካ ኣነ ቀደም ኣቢለ ጠቂሰ ፀኒሐ ኣብ 50ታት ዝነበረ እዩ ኤርትራ ኣኔክሴሽን ክኸውን ከላ ምስ ኢትዮጵያ ዝመፅእ ዝነበረ ሓሳባት ኤርትራ ብቁጠባዊ ዲዓቤት ድሕርቲ ከም ምዃና ናይ ገንዘብ ተቐማጥነት ዘይብላ ዝገበሮ ኢሳያስ ከዓ ብውሽጢ ንህዝቢ ኤርትራ ገንዘቡ ሒዙ ሃብታማት ከይነግዱ ከይሽቅጡ ብምሓዝ ነቲ ነገራት እቲ ምዕባለ ናይቲ ሃገር ንዜሮ ብምክንያት ቦርደር እንዳበለ ንዓለም ካብ ቀዋምና ካብ ፓርላማና ካብ ፍትሓዊ ዝበሃል ነገራት ንዓለም ከም መምኸኔታ ክቐምጥ ፀኒሑ እዚ ጉዳያት እዚ ክመፅእ ከሎ ከዓ እቲ ነገራት እቲ ኣብዚ እዋናት እዚ ተላዒሉ ኣብዚ ዝኸይድ ዘሎ ኩነታት በዚ ሓፈሻዊ መገዲ እቲ ዝግበር ነገራት ኣብ ምንታይ ኢዳ ክኣቱ እንታይ እቲ ፀወታ እንታይ እቲ ጌም ፖለቲክስ ኢልካ እንድሕሪናዮ ኣብዚ ኩነታት እዚ ዝገብራ ናይ ኢሳያስ ነገራት ሓደ እቲ ህዝቢ ኤርትራ ቁጠብኡ ተዳኺሙ ኣሎ ኦኬ ተዳኺሙ ስለ ዝኾነ ኣብዚ ኢንፍላክሽን ተእትወሉ ኢንፍላክሽን ምስ ኣተወ ንነዊሕ ግዜ ክኸይድ እዩ ኣብኡ እቲ ናይ ቦርደር ከይሰመርካያ ትፀንሕ እሞ እቲ ቦርደር ከምስ ናይ ትግራይ እዩ ገለ ጋዕ ገልጠ ተፊሻል ኩናት ክጅመር ይኽእል እዩ ኣብዚ ተጀመረሉ ነገራት ዓለም ደረጃ እንታይ እዩ ዝኸውን ዘሎ ዝኩሉ ተባሂልኩም ዝኩሉ ተሰሚዕኹም እንታይ እዩ ዝኸውን ዘሎ ተባሂሉ እዚ ድሌታት እዚ ከምዚ እዩ ከምዚ ተባሂልካ ህዝቢ ኤርትራ ይምረፅ ክመፅእ ይሽዑ ፅባሕ ንጎ ህዝቢ ይምረፅ እቲ ኢንፍላክሽን ፈጢርልካ ዘሎ እቲ ዝኣትወካ ዘሎ ህዝቢ እሞ ኤርትራ ህዝባ ውሑድ እዩ መብዛሕትኡ መንእሰይ ሃገር ገዲፉ ከይዱ ካልኩሌሽን እዩ ተገይሩ ንሕሪኢኹሞ መንእሰይ ይወፅእ ፅባሕ ንጎስ እዩ ናይ ለውጢ ይኸይድ ህዝቢ ስሑ ህዝቢ ሲሕሉ ዘሎ ከዓ ካልእ ተመሳሳሊ ተመሲልካ ተኣቱ ዝግበር ውሽጣዊ ስራሓት ዓብ ስእልታት ኣሎ ኣብ ውሽጢ ፖለቲካ ነዚ ኢና ክንቆርፅ ንጓየ ዘለና ማለት እዩ እዚ ነገራት እዚ ህዝብና ክነቅሕ ኣለዎ እቲ ደጋፊ እቲ ተቋማይ ዝበሃል ዘሎ ኣብ ክሪም ደላ ክሪም ኣብ ዘሎ ህሉ ኩነታት ኣብኡ ተዓኒዱ ከይደ የብሉን ካብኡ ርግእ ኢሉ ዝሕል ኢሉ ክሪኦ ክእል ኣለዎ እንታይ እዩ ዝኸውን ዘሎ ብሓቂ ድዩ ዝበሃል ዘሎ ነገራት እዩ ካልእ ኣብዚ ክትብዎ ፀናሕኩም ዘሰሓቐትኒ ናይ ህዝቢ ኤርትራ መልእኽቲ ሒዘ ከይድ ኣለኹ ኣይ ናይ ፓርላማ ድሃበካ እዩ ህዝቢ ኤርትራ ሲ መልእኽቱ ክሕልፍ ድሕር ኮይኑ ብፓርላማኡ እዩ ፓርላማ ብልካን ባይቶ የብልካን ባይቶ ዝሃበካ ዝኾነ ይኹን መልእኽቲ የለን ናትካ መልእኽቲ ናይ ኢሳያስ መልእኽቲ ሒዙ ዝኸይድ ዘሎ እዩ ስለዚ ኣብዚ ሓፈሻዊ ኩነታት ብኩለን ዓለማት ዝሪኦ ዘለዋ እዚ ዝበሃል ዘሎ ሃኒሙን when is the end ሃኒሙን ናይ ዝግበር ዘሎ ናይ ኢሳያስ ዝግበር ዘሎ ንሱ እዩ ኣነ ሕጂ ትግልፂ ናይቲ ፖለቲካ ናይ ኤርትራ ክሪኦ ከለኹ ናይ ኢሳያስ ዝገብሮ ዘሎ ኢሳያስ ኣብ ሓንጎሉ እታ መጨረሻ ክዋጋኣ ዝፀንሐ ንስርዓት ወያነ ወዲቓ ትበሃል ኣብ ሓንጎሉ ስለ ዘላ ንዓኣ ትሪዮምፍ እዩ ዝገብር ዘሎ ወይ ከዓ ንዓኻ ከንፀባርቕ እዩ ድጓየ ዘሎ ዝኩሉ ሓሸውሸው ዝብል ዘሎ ዝኩሉ ዘርኢ ዘሎ ቀቲለክን ጨፍሊቐክን ዝዓይነቱ እዩ ዝገብር ዘሎ ብጉዳይ ሃገር ኣይኮነ ሓሲቡ ይፈልጥን እዩ ብጉዳይ ህዝቢ ኤርትራ ሓሲቡ ይፈልጥን እዩ እዚ ናይ ህልኽ ነገር ስጋ ሕጂ ኣብኡ ኣሎ እቲ ናይ ህልኽ እቲ ኩሉ ነገራት ይግበር ኣሎ
እዚ ዝገብሮ ዘሎ ኩሉ ኸሸምሸም ፖለቲካል ፕሮሴሽን ዝግበር ዘሎ ኩሉ ነገራት መዋዳትኡ ዝግ ምስ በልካ እቲ ሕቶታት እዩ ዝመጽእ ኣብዚ ጉዳያት እዚ እቲ ሕቶና ኢድብል ዘለኹ እዚ ኩሉ ኣብ ዓይንኹም ስለ ዘለኹ ክደግሞ እውን ኣይደልን እቲ ፖለቲካ ዝርዳእኩም ተቐምጡ ኣለኹም ጽቡቕ ኣለኹም እቲ ዘይተረድኦ ሰብ እቲ ክሪኦ እንዳረኣያ ከሎ ኸይረኣየ ዝጸንሐ እቲ እንዳረኣየ እንዳሰምዐ ከሎ ኩሉ ኣብ ሂወትና ደጋጠመና ኣብ ቃልስና ደጋጠመና ኩነታት ስለ ዝኾነ እዚ ንዓና ሓድሽ ኣይኮነን ኩላ ግዜ እቶም ደገፍቱ ክሕልዎ የንቆርዎ ስለ ዝኾኑ ሶኬይ ሳቶም ይረኣይዎ ይተዓዘብዎ ሳቶም እውን ከም ሰብ ግዜ ንሃቦም የስተንትኑ ይሕሰቡ ምስ ነፍሶም ይማገቱ ኣይ ኣብዚ ጉዳይ እዚ ስለምንታይ ኢልና ምስኣቶም ህልኽ እንተሓዘሉ ጉዳይ የብልናን ስለምንታይ ጽባሕ ንግሆ ኮይና ኣይኮነት ዝጣዓሱ ቅድ ልዕሊ ኩሉ ማንም ሰብ እሶም እዮም እቲ ሓቅታት እንዳተገልጸ መጽእ ኣሎ ንሕና ኣብ ቃልና ጸኒሕና ንሕና ኣብ መስመርና ጸኒሕና ኣብዚ ጸኒሕና ክብል ከለኹ ግን ንሕና ዝጸኒሕናሉ ጽንሖት እውን ኣብቲ ትሪዮምፍ እዩ ጸኒሑ ዓቕሊ ጽበት ነርና ተሃዋኽ ነርና ነንሕድና ክንዳመጽ ኣይከኣልናን ኣብ ሓሸውየ ጸኒሕና እዚ ኩሉ ነገራት ሕጂ ኣብ ሰዓት እዚ ደው ክብል ኣሎ ሕጂ ናይ ክልተ ዓይንኻ ኣብ ጢጥካ ክልተ እዝንኻ ኩር ኣቢልካ ትሰምዓሉን ትርእየሉን ኩነታት ስለ ዝኾነ እዚ ዝበሃል ዘሎ ሓሸውየ ነቲ ክንዕዘቦ ነቲ ክንሪኦ ክግባአና ዝግብኦ ከም ነፀላ ጋሪድና ብኣውራጃ ብሃይማኖት ብዘይደሊ ነገራት ሓሸውየ ክንብለሉ ፀናሕና ንፁ ቀንጢጥና ደርቢና ኣብ ሓደ ሰሚርና ንኸደሉ መገዲ እዩ እተን ውድባት ኣሻሓት ኮይነን ንብል ወንሕና ኣሻሓት እንድሕር ኮይና ናይ ግድን ንሰን ኣሻሓት ድኾና ንሕና እንድሕር ተጠርኒፍና ንሓደ ተጠርኒፍና ንሰን እንዳይጠርንፋሉ ምክንያት የለን 34 53 ዳስ ተጌርና ሳተንካ ናይ ግድን 34 50 ዳስ ክበፅሓ ንሕና ኢና ንኣስረን ንሕና ኢና ንዝርግሐን ሕጂ እውን ናህና ጥምረት እንድሕር ጌርና ግን ኣብ ሓደ ቦታ ረኽባና ኣብ ሓደ ቦታ ፖለቲካዊ ኣካይደን ሕምፅፃ ኣብ ሓደ ቦታ ከዓ ፖለቲካዊ ኣካይደን የማሓይሻ ማለት እዩ ናህና ምብትታን ናህና ሓፍ ምባል ነዚ ስርዓት ከም ድሌቱ ክሻናዳሕ ገይርዎ እዩ ኣብዚ እውን ነፍስና ንነቅፍ ኣለና ነፍሰይ ወቂሰ ማለት እዩ ስለዚ ንሕና እውን ክንግምግም ኣለና ጌና ኣብቲ ካልእ ደረጃ ከይተበፅሖ ቀልጢፍና ነዚ ስርዓት ፈሊጥና ካለና ኢልና ክንብርሃሉ ክንክእል ኣለና ኣብዚ ጉዳያት እዚ እንታይ እዩ ዝኸርባሕና ድኽእል ኣብ ሰዓታት እዚ ብዓለም ደረጃ ንርአዮ ብዓለም ደረጃ ህዝቡ ሙሉእ ስደተኛ ህዝብና ኣብ ወረቐቱ ኣብ ፅሕፈቱ ምክንያት መምፅኡ ስርዓት ተቃዋሚ እዩ ስለዚ እዚ ስርዓት እዚ ኣብኡ ኮፍ ኢሉ ኣሎ ኢንተርናሽናል ሎው እንድሕር መፅኡ ህዝቢ ኤርትራ ኢምፓክስ ከሎ ሰላም ኮይኑ እዩ ናይ ቦርደር ሽግር ኣይኮነን ኣምፅኦ ንዓተ መለስ ክበሃል ኣይክእልን ስለምንታይ ስርዓት እንድሕር ሃልዩ ኮይኑ ክምለስ ከም ዘይክእል ፈልጥ እዩ ሂውማን ራይትስ ዎች ስርዓት ኣብ ከመይ ደረጃ ኣውቶሪታርያን ዲክታተር ናብ ክሪሚናል ጃስቲስ ደቕርቦ ዘሎ መገድታት ስለ ዝኾነ እዚ ርዱእ እዩ ኣብዚ ንሕና መሬት ኣጢሕልና ኣሎ ከነስምዕ ንኽእል ኢና ፕሬዠር ክንፈጥር ንኽእል ኢና ንዓለም ከም መምኽኔታ 10 ግዜ ኣብ ኢንተርቪታቱ ደቐመጠሎ ቆዋም ተኾንካ ደይገበርካ ምስ ዝበሃል ወል ንሕና ስቴት ኦፍ ኤመርጀንሲ ኢና ዘለና ኩነታት ኢትዮጵያ ዝበሃል እዩ እዚ ተቐሪፉ ከይድሎ ክልቲኦም ኣብቲ ኣግሪመንት ፒስ ኣግሪመንት ዝፈረሙሉ ተፃብኦታት ደው ንምባል ስለተባሃለ ካብዚ ናብዚ ዝመፅእ ኩነታት የለን ዝበሃል ኣብ ላዕሊ ተፈራሪሞም ኣለው ኣብዚ ጉዳያት እዚ ከዓ ንሕና ከዓ ነዚ ለበረጅ ተጠቂምና ክንደፍእ ክንክእል ኣለና ኣብ ሓድነት እንድሕር ጌርና ኣብ ሓደ ወካሊታት እንድሕር ፈጢርና ሓደ ፖለቲካዊ ረኣያ እንድሕር ፈጢርና ኩላህና ኤርትራውያንና ደገፍትና ተቃወምትና ሃገር ብሻላ ማላ ብናይ ሓደ ሰብ ምሕራቅ ብናይ ሓደ ሰብ ህልኽ ህዝብናን ስዋኣትናን መሬትናን ክንደይ ቃልሲ ደምፀናዮ ኣሕሊፍና ይንህብን ኢና ሓደ እቲ ፍርሓት ኣለዎ ብሙሉእ እቲ ጃንዳ ህግደፍ ዝበሃል ኣብቲ ላዕሊ ዘሎ መሪሕነት ካብ ጨጉሪ ርእሱ ስጋዕ እግሩ ተሓታታይ ስለ ዝኾነ እዚ ጣልዕ እዚ ክጥቀመሉ ግዴታ እዩ እሱ እውን መሕወይ የብሉ ፅባሕ ንግሆ ተሓታታይ ኣብ ፍርዲ ቀራባይ ስለ ዝኾነ እዚ እዩ ኣብኡ ተዓኒዶም ክኸዱ ኣብኡ ተሸፊኖም ክኸዱ እሱ እዩ ግዴታ እዩ ስለዚ ሳተውን መድሓን ነፍሲ ምስኡ ተሓዊስካ ምኻዲን ዘርውሖም ነገራት ምኻዲን ሳውን ክባራብሩ ኣለዎም መልእኽትና ንስደድ ብመራኸቢ ብዙሓት ንገሮም ኣድሕንዋ ዝዓዲ ይቕረኽም ዝበሃል ክንክእል ንኸውንና ፅባሕ ንግሆ መን ተባሂልካ ዝግበር ነገር ኣብ ዕንደራ ፀኒሑ ስለዚ እዚ እውን ክንከስበሉ ክንክእል ኣለና ኣብዚ ኩነታት ዝተፈጢሩ ዘለኸ እንታይ እዩ ዘለና እንድሕር ተባሂልና እስከ ሕሰቡ 100,000 ዝኸውን 150,000 ዝኸውን ስደተኛ ኤርትራዊ ኣብ ኢትዮጵያ ኣለዉ ቦርደር ከፈት ዝገበሉ እሞ ኢትዮጵያ ፍሪ ፕረስ
ኩሉ ነገር ፍሪ ዲሞክራሲ ዘለዎ ጽባሕ ንጎኒ ኤርትራ ይጸልሉ ዶ ኣይጸልሉ ንሕርኩም ንኽጸሉ እዩ ጋዜጣታት ከኣቲ ብነፈርቲ ክኸይዲ መልእኽትና ክሓልፍ ፓምፕሌታት ክሓልፍ ቪድዮታት ክስደዲ ብዲዲ ብገለዲ ብኩሉ ከኣቲ ህዝቢ ኤርትራ እበስለ ይበስልን ተዓጺ ዘሎ እስር ቤት ዘሎ ህዝብና ኣነ ህዝቢ ኤርትራ እሱር እዩ ዘሎ ፍትሓዊ ዘሎ እስር ቤትን ፍትሓዊ ዘይብሉ እስር ቤትን ተኣሲሩሎ እቲ ዕራዒራ ኣትዩ ዘሎ እቲ ኣብ ተንተለሰ ኣትዩ ዘሎ እቲ ጸልማት ኮንፋይንመንት ዝበሃል ኣትዩ ኣሎ እቲ ህዝቢ ኤርትራ ከዓ እቲ ኣሰርሐ እናተነበረ እንዳተሸቆረረ ዝነብር ዘሎ ከዓ ፍትሓዊ ዝኾነ እስር ቤት ገዝኡ ከይዱ በፂሑ ክመፅእ ክእል ሸይኑ ክብል ክእል እዚ እዩ ዘሎ ስለዚ ዝተፈትሐ ህዝቢ ኤርትራ የለን እታ ኤርትራ ማእሰርቲ እያ ዘላ ስቲልና ስለዚ እዚ ኩነታት እዚ ንኢሳያስ ደስግኦ ነገራት እዩ ኣብዚ ሰዓት እዚ ይሕሊፉ ክህብ يحلف خجبر من بركاخ ممات مودا إساسنا عير يعني بزح عواتات كم صار يعني نحن عند حتى سميرنا نحن عند حتى أرنيفنا جن متى كأتاهم كنا نسمع خلينا عالم كنا نسمعنا خلينا بريجر كنا جبرنا خلينا سلذا أبزو قديات زين نحن نتحاولون درارة ده علون كنا تعطي مسمر سجرنا هنا أو رجع هاي مانوت كلنا جرجرنا هنا نزو قديات زي كانت أبوه خن كلنا يعقن بلنا هاجر كي تتفق بوازا تدمرنال أنا أفريقيا حبرت من أفريقيا حساب كني أفريقيا أنا حاسبنا توهنا جزانا قاعد يخلو بخو موزق برد صوتات قبل ساعات زينا إساس إسران شو عتن أحمد من مخان إساس فلتناينا ناتو حالتا ناتو زربا ناتو بروباغندا خيريو نبعلو إتي يان في إف دي جي دبهال نقع غير له كم نحنا خم دريت بتعي إتي وصا أزلو إنتيتي ناتو خمان نقع عندها اللو خلو كن أبولش كنقبرهم كالالنا كنكسومنا هرموم زوطهم صفوعهم زي كون إرتراينا محواتنا أبكم من خيديننا دمك فسرنا ندلنا نحنا نبدلنا نزل نجارات الزجن أو عيلهم أو جزيئهم أو ساعاتهم وش إلهم سلازلو نزخنا تعزخن كسبول لنخيل أو كل بوتاتات دخلنا ديمونستريشن نجبرنا نخلنا بنا ولا بتيجي يعني بس خماني لازم هيبقى هذا ما مسمرات حنتات كوتش اللوام ندابلنا بلوزوب عينة مجد زي كونه ولا بتقاموا مجدون كجبر على بعد ما وصلنا زبهال ጉዳይ ሃገርና ከም ዘይንርስዕ ክነርእዮም ኣለና ስለምንታይ ንሳቶም ህዝቢ ኤርትራ ሓጎስ እንድሕር መፅዩ ባን እንድሕር መፅዎ ጣፍ እንድሕር መፅዎ ክርስዑ ዝበሃል ኣተሓሳስባ ኣለዎም እሶም ዝጎዩ ዘለዉ ንረብሖም እዮም ንሕና ከዓ ከምኡ ከም ዘይኮንና ባን ዘይኮነ ሕቶና እቲ ሃገርና ብባኒ ንቕይራ ብጣፋይ ንቕይራ ብሽኮራይ ንቕይራ እዚ ድማ ከነርድኦም ንክእላልና መሬትና እዩ ዝተቃለስናሉ ቀያሕቲ ዝኸፈልናሉ እዩ እዚኣ እንዳበልኩ ኣብ ልብኹም ልዕሊ ልብኹም ልቢ ይሕውሰልኩም ቴንክ ዩ ማች اوكي الهرب اسمع الهرب سمعت اللي كده تمرش الهرب مايك اسمع له مخاطو طلب تزلل بزغله كبر حو لان نايم حقي تي كل ነገር حقاوي بأفلطو قلت كده قبل الله على هذا ጸገም ኣብ ኤርትራ ሽግርና ግን ታዩ እንዳፈለጥና نموت بعلنا نخدا نقفعي بعلنا نقبله نسفط الله ماتي إساياس كاب إساياس كنت أب تخونون صبو كم ذيله كنت كبت على لخفج زحلفه لحال حالي فنديو بعجقن إجابنا خنقبر يقبعنا ترارا خنقبر ألنا إساس قواب يلي بايته يلي نزقول تقولوا ذي نوري بمدبون بإعلامون تحيو كل جزية زبلان نوري إساس حجي قرب كان قواب هيوان له أنفتنا كنسحك يبلنا كومباس نحنا بمرحنا كركيد على نازل ينيرو كوها أغير له الذي إيرتراويان حد خص زي كونه مجمريا لعقلو سب ننوسو خصا الله مهرادو تايدو مهراد غودي أونا بدلونا يوم هو معناته كمهر بزي حاصبه كبيفلت يتولها حاصبه تمرت راح زبونه كمهرو أمره زبحاله
أمرتايو حلناوي قديتا حلنا زي اللي حكيمن حلنا زي اللي نحق خيلان سبات مقطال دحرا يبلني هذا تحلا كلمة تمرتن كلمة أفلطون حلنا مسحاي زعبي كابا أمور حماتي مو حلنا زطفو مس إسياس هالو إسياس جن إرتراوي كونه إثيوبياوي كونه إسياس سمسل بقولت أورز خيد أراويتيو نعي أراويت كم زيد نعي أراويت زبط راح زلو مهاتو أراويت كاب أراويت بهالو أنبسا نبري توم سوات وعندهم لا زب إذا حجي تحن بأراويت بت عمي بتعاوي إذا بعمي كاب أراويت زخرفة زبط راحي زب إنتايو زي بلعو مقتال راحي مقتال حنتي محس زي بلع تطقمه عسرات على قتل عسرة نبر بساجن نبر أساجن تا تديت راح يوصل ስለዚህ ኢሳያስ አራዊትዩ ንምንታዩ ወለስ ኢሳያስ ንህዝቢ ኤርትራ ጥራሕ ዘይኮነ ኣብ ገዝኡን ኣራዊትን ዘይሰብን ምዃኑ ጥራሕ እዩ ዘርኢ ታዩ ሳባ ኣነ ንሓቂ ከም ሰብ ከም ባዚት ሓዚነላ ጓል ወዱ ድያ ሰይትወዱ ድያ ጓሉ ድያ እትወዱ እኳ ናቱ ባህርያ ዝሓዘ መስል ማለት ታዩ ከምዚ ናይ ገዛ ሰራሕተኛ ሲ ጽቡቕ በብሩ ሰርሒ ኢልካ ንዕምሳላ ተሰኣልክላ ከምኡ ዓይነት ክጠቀም ነዚ ሃገር ዘይኮነስ ስድራ ከኣሊ ስድራ ቤቱ ዘይኽብር ኣራዊታዊ ስራሕ ጥራሕ ኢሳያስ ስለዚ ንኢሳያስ ዝጣብኡ ምስ ኢሳያስ ትኸዱ ናይ ኢሳያስ ከኣኒ ካብ ሕጂ ብኢሳያስ ጽቡቕ ትደልዩ ትጽበዩ يأكل أي تجاوبه يأكل المال مو نحنا كم إيرتاويان كن جوبروز قبعنا يعني كل كلا يدل قل بقول كنا دحين بقول كنا في نن نفسنا حديثنا انتاي كن قبر علنا نبل انتاي تجاوبه بازيت مسمن أبي انتاي انتي له تفتش بعضي قبي زبل بزخونه جن مسيات داي بازيت مسيات داي بازيت تعذبتي داي زروم كل يكون تقبره جن مسيات داي بازيت أتبغى يوم مسيات كا بازيت كاروت يوم كا بولو سبات إذا ترحي ኢትዮጵያ ሰራዊቶም ካብ ኤርትራ ተዘውፅዮም ኢሳያስ ቁኑ ኣሎ ዝብሉ ደለይቲ ፍትሒ ብዙሓት እዮም ብዓቕሚ ብደረጃ ሰብ ዝቕበሎም እዚ በኋላ እዚ ግን ሓቂ ድዩ ጉጉይ ንዝብል እዛ ትኸይድ ዘላ እኽልቲ እያ ስለዚ ካብ ዝወፂና ንሕና ሕሳብና ንግበር ኢሉ ድሩዕ ሰባት እንዳኣሰርካን ሰባት እንዳቐተልካን ኣይኮነን ሃገር ዝህነፅ ዝበሎ ከዓኒ ክቡር ቢተወደድ ሓርበኛ ኣቦና ኣያና ሓውና ንኩልና ማለት እዩ ቅድሚ ኩሎም ዝተኣሰረ ቅድሚ ኩሎም ከዓ ሓቂ ተዛረበ መምህር ናይ ኣብይ ከዓ ኣብ ኢትዮጵያ ገይርዎ ኣሎ ኣብ ኤርትራ ግን ኣይገበርናዮሙ ናይ ቢተወደድ ንውረስ ክብል ጥሊ ስለዚ ለየንቲ ዝሃብካዮ ንዑ መስማዕ ክብል የለ ብዝኾነ ቁርብ
ተስፋ ገብር ኣባላሽልካ ከይከውን ግን ትናተይ ርእቶ ትናተይ መግለፂ ግን እዚ ጥራሕ እዩ ኤርትራውያን ሕማዓት ኣይኮናን ተዓሸውቲ ኢና ግን ክደግማኤ ኤርትራውያን ሕማዓት ኣይኮናን ተዓሸውትን ኣመንትን ኢና ግን ምዕሻው ግን ንግደፎ ምእማን ጽቡቅ እዩ ጠላም ከም ዘሎ ግን ንፍለጥ ጠላም ከም ዘሎ ግን ንፍለጥ ጠላም ኢሳያስ እዚኣ ኣሰውዕላ ስለምንታይ ጠላም ዝበልኹም ገለ ሰባት ኢሳያስ ኤርትራዊ ትውልዲ ስለ ዘይብሉ ዝብሉ ንዓይ ኢሳያስ ኤርትራዊ ግን ጠላሚ ወዲ ኣለኹ ይቀደለይ ጽቡቅ ቀዳም ሰንበት ጽቡቅ ይስማዓና እግዚአብሔር ከአብ ሱጻት